ካብ ተጋሩ ዝውለዱ መዓት ኣሎ ብኤርትራ። ፈልጡ ተማዕረ ነዚ የለውን እንድሕር ኢልክቲ ዓይነይ ተንቁርኒ እንድሕር ኮይንኪ። ንስኹም ከ ትግራይ ትግራይ ምስ በልኩም እዩ መንእሰይ ርሒቑኩም። ነቲ ሪያሊቲ ኣይትደምስስዎ። ተዋሊድናን ፈረቓን። ብወገን ኤርትራ፣ ብወገን ኢትዮጵያ ዘለዉ ኩሎም ንረኽቦም ሰባት ብምልኦም ማለት እዩ፣ ንሰላም ንኽንዝምር ምዃንና። ኢንፎርሜሽን ኣሎ እዩ ኣብ ኤርትራ። ኤርትራውያን ኣሕዋትና ይግፈፉ ኣለዉ፣ ይእሰሩ ኣለዉ፣ ድምፂ ንኹኖም ስለ ዝበለ ብዙሓት ሰባት ይፀርፍዎ። ተቃወምቲ ሶርያውያን እዮም፣ እቶም ደገፍቲ እውን ሶርያውያን እዮም። ግን መን ይስዒሩ? ተቃወምቲ ማለት እዩ። ብሓፃዊን እዮም ቆሊፎሞም፣ ረእይዎም። ብኦም ኣታ ታይ መዓቱ? ታይ እቲ ጉድ? ንሪኦ ዘለና ናይ ሱርያ እስር ቤት ምስ ናይ ኤርትራ እንታይ ዘፍሊ ኣለዎ? እስር ቤት ተኣሲሩ ዝነበረ እዩ ክዘንትዎ ዝኽእል። እዚ ቅር ሰሚኩም ወይ ቅር ዝበለኩም ተልዩ ብጣዕሚ ካብ ልበይ ይቅርታ ይሓትት። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩታ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ናይ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳና ክትጸንሑ እንታይ ኢና ንዕድመኩም። እሺ። ሓደሽቲ ተኾይንኩም ማለት እዩ፣ ነባራት ንዝኾንኩም ግን ሳብስክራይብ ጌርኩም ስለ ተተባብዑንን ርእይቶ ስለ ትጽሕፉለይን ብጣዕሚ እየ ዘመስግን። ሓደሽቲ ድማ ሳብስክራይብ ግበሩ ኢኻ። ናይ ሎማዓንቲ ቪድዮ ብዙሕ ወግዒ ኣለዎ። ካብ ዝገርመኩም ካብን ናብን ኢልና ዘዳለናዮ ብጣዕሚ ኢምፖርታንት ዝኾነ ማለት ወሳኒ ወሳኒ ዝኾነ መልእኽቲ ዘለዎም ቪድዮታት እዮም። ተመስገን። እንድሕር ደኣ ተረጋጊዕና ሰሚዕናዮም ዝኾነ ነገር ክንመሃር ኢና። So get relaxed and sit back. ኢንፎርሜሽን ኣሎ እዩ ኣብ ኤርትራ። ያ ተጋሩ ከምዚ እዮም ይገብሩኻ፣ ይውሽቡኻ እዮም፣ ይሃርሙኻ እዮም፣ ገለገለ ይበሃል እዩ። ግን ኣነ ምስቶም ደገ ዘለዉ ኣብ ትግራይ በፂሖም፣ ቤተሰበይ ኣብ ትግራይ ተዓቂቦም ዝነበሩ ቅድመይ ትግራይ ኣትዮም ኣብ ትግራይ ተዓቂቦም ነይሮም ኣብ ደገ ዘሎ ቤተሰበይ ይራኸብ እየ ኣብ ኤርትራ ኮይኑ ተረዲእካ? ኖ ዋላ ሓንቲ የለን ኣብ ኤርትራ ማስ ሒዘዮ ፀኒሐ ቀሪፀዮ በቃ ህዝቢ ትግራይ ሲ እንታይ ምዃኑስ ናይ ትግራይ ኩነታትስ ቀሪፀዮ። ድሓር ዝኾነ ኣብርሃም ዝበሃል ሓደ ዓርከይ ነይሩ ያላ በቃ ክብገስ እየ ገለ ኢለዮ። ናበይ ገለ ኢሉኒ በቃ ናብ ትግራይ ክብገስ እየ ኢለዮ። ዋ ኣንታ ወዲ ገለ ገለ ኣብ ገለ ክትውሸብ ኢኻ ገለ መለ ኢሎምኒ። ኖ በቃ ከይደልከ ኣነ ኖ በቃ ሕጂ እውን እታ ዕድመይ እውን ኣኺላ እያ ገለ ኢለዮ። ማለት ናብታ እንትን ከይኣቱ እውን ማራ ኣፍሪሓትኒ ማለት እዩ። ናብ ሳዋ ማለት እዩ። እሺ ሓራይ፣ እቲ ዋና ጉዳይ እንታይ እዩ? እዞም መናእሰያት ማለት እዩ ዘውግዕዎ ዘለዉ ዕላል ንእግረ መንገዱ ቅልል ብዝበለ መልክዑ ኮይኑ እዩ እቲ ወግዒ እምበር እንታይ እዮም ዝብሉና ዘለዉ ቁም ነገር ንረዳድኣሉ እንድሕር ደኣ ተባሂልና፣ ንመሃረሉ እንድሕር ደኣ ተባሂሉ ሲ፣ ኣብ ትግራይ ከምኡ ዝበሃል ምውሻብ ነይሩ እዩ። ምውሻብ ማለት ትውሸብ ኢኻ ገለ ዝበሃል፣ ከምዚ ትዕጾ ትእሰር ገለ ዝበሃል ኣይኮነን። ግን ናብ መዓስከር ክትከድ ትኽእል ኢኻ። እዚ ኸኣ እንታይ መሲልኩም? ሓደ ሓደ ግዜ ንምንታይ ተጋሩስ ከምቲ ኣብ ዓዶም ዝነበረ እንድሕር ደኣ ከም ዜጋ ናታቶም ዘይርእዩና፣ ንምንታይ ሲ ከምዚ ዝገብሩ፣ ንምንታይ ናብ መዓስከር ስደተኛታት ይሰዱና ነይሮም? ስለ ዘይፈትዉና ደኣ እምበር ዝብሉ ኣለዉ። እዚ ማለት እኮ ሕጋዊ መስርሕ እውን እዩ በቲ ሓደ ወገኑ። እቲ ዝኸበደ ነገር ኣብቲ መዓስከር እኳ ብዙሕ ነገር እንዲ ዝገጥመካ ፍሉጥ እዩ፣ ግን ከመይ ጌርካ ትቆጻጸሮ ማለት እዩ። ሕጊ ኣልቦነት እንድሕር ደኣ ኣልዩ ነቲ ተሰዲዱ ዝመጸ፣ ነቲ ሃዲሙ ዝመጸ፣ ነቲ ተፈናቒሉ ዝመጸ፣ ነቲ ኣብኡ ተወለደ ንኹሎም ኣይጥዕምን። ስለዚ እቲ ዝነበረ መፍትሒ በቲ ሽዑ ክግበር ዝከኣል ዝነበረ ሰብ ሞኪሩ እዩ። ኣብኡ ዓንቀፍቀፍ ኣጋጢሙ፣ ምጥፍፋእ ኣጋጢሙ፣ ምትሕስሳው ኣጋጢሙ፣ ብሹም ትግራይ ኮንካ ማለት እዩ ኤርትራዊ ኢልካ ምኻድ ኣጋጢሙ፣ ኤርትራዊ ኮይኑ እውን ንዘይምርዐዋን ሓንቲ ጓል ውፅእ ኢሉ ኣጋጣሚ ዝረኸባ ክምርዐወኪ ገለ ኢሉ ኣባላሽዩ ዶ ገለ ገዳዲፉ ከይዱ። ዳሕራይ እውን ሓንቲ ሓደ ኤርትራዊ ወይ ከዓ ሓደ ኤርትራዊ ሓንቲ ትግራወይቲ ገለ ተታሒዞም ከይዶም ማለት ተሳኻዓሎም ኣሎ፣ ዘይተሳኻዓሎም ኣሎ። እዚ ኩሉ ከም ዘለዎ ማለት እዚ ብምሉእ ነይሩ እዩ። ግን እቲ ሪያሊቲ ካብቶም መናእሰይ ክንሰምዖ ከለና ግን እቲ ዋና ሓቂ ዘረባ ማለት እዩ፣ እቲ ቁኑዕ ዝበሃል ዘረባ ግን ኣየናይ ዘረባ እዩ ማለት እዩ? እቲ ሕጂ ዝዛረቦ ዘሎ እቲ ሓውና እዩ። ሶ ዘጋጥም ነገር እዩ ነይሩ ማለት እዩ። በቲ ክስተት ክንሪኦ ከለና ከምዚስ ከጋጥሞ ዝኽእል እዩ ንወዲ ሰብ እዩ እቲ ዘረባ። እና እሞኒ ክንሰግር። ነቲ ሪያሊቲ ኣይትደምስስዎ። ተዋሊድናን ፈረቓን ካብ ተጋሩ ዝውለዱ መዓት ኣሎ ብኤርትራ። ፈልጡ ተማዕረ ነዚ የለውን እንድሕር ኢልክቲ ዓይነይ ተንቁርኒ እንድሕር ኮይንኪ ዋ እንታይ ኢና እሞ ክንብል? This is ምስሉይነት። ፎቕ ንሰብ ክፍንፍነኪ ክግባኣኪ ንዓኺ በሊ። ትኽክል እዩ። እሞ ንምሕረር እሺ። ካብ ምውላድ ሓሊፍናሲ፣ ካብ ምውላድ ሓሊፍናሲ ሓለፍትኺ ከማን ትምርሒ ኣለኺ ከማን ብኸምኦም። ፈልጠ መዓረ ከመይ ኣለኺ? ደሕና እየ። ከመይ እኒኺ? እሺ። ጽቡቕ። ጓል ትግራይ ድኺ? ኣበይ ዓድኺ? እወ ትግራይ እየ። ትግራወይቲ ኺ? ማለት መቐለ ኣሎ ገለ ኣሎ? ኣክሱም። ኣክሱም ናትና እኮ ፈልጢትከ ነጊርኩም ነቲ መንግስቲ? ነጊርኩም ነቲ መንግስቲ ኣክሱም እንዳ ናትና እያ እኮ እያ። ነጊርኩም ዶ? ኣይነገረናን ክሳብ ሕጂ ዘሎ፣ እንተነጊርና ክንሰምዕ ኢና እምበር። እንታይ ይምልከተካ እስኻ ሕጂ? ትግራዋይ ተኾንካ ብዛዕባ ክልልካ ዘይትሓስብ። ኣሕዋተይ እንድዮም። ስለ ኣሕዋተይ ክዛረብ የብለይ። መን ሓውኻ? መን እዩ ሓውኻ? ኤርትራውያን። ሰላም ሰላም፣ ዝኸበርኩም ኩላትኩም ኤርትራውያን እና ተጋሩ፣ ከምዚ ዓይነት ቪድዮ እኳ ክሰርሕ ብዙሕ ድሌት ኣይነበረንን። እዚ ኣብዛ ስእሊ ንሪኦ ዘለና ሓውና ግን ንጽቡቕ ክንዲ ዝገስገሰ፣ ክንዲ ኤርትራውያን ክንዲ ዝሓመመ፣ ክንዲ ኤርትራውያን ጥራይ ዘይኮነ ዋላ ክንዲ ተጋሩ እውን ኩሉ ግዜ ንጽቡቕ ሓሳብ ስለ ዝቐረበ ብዙሕ ፈተናታት ይበዝሖ ኣሎ። ኤርትራውያን ኣሕዋትና ይግፈፉ ኣለዉ፣ ይእሰሩ ኣለዉ፣ ድምፂ ንኹኖም ስለ ዝበለ ብዙሓት ሰባት ይፀርፍዎ። ኣቶ ሰላምን ፍትሕን ዘይትምነዩ ሰባት ግን ነውራም ባለጌ ናችሁ። ሓራይ ወ ትኽክል እዩ። ሕጂ ንዓይ እኳ ፀርፊ መፂኡኒ ይፈልጥ። እቲ ፀርፊ ግን ከመይ እዩ ዝመፀኒ ንዓይ? ኣብቲ ሚድያ ከም ዘሎ ሰብ እንታይ እዩ ዝበሃል ብምግባር ማለት ከምዚ ዳውን ንምግባር ብምፍታን እዩ ዝመፅእ። ኣነ ከዓ ከም ፀርፊ ምዃኑ ይፈልጦ እየ። ካልኣይ ያው ዳውን ክትግበር እንድሕር ደኣ ኮይንካ ክትሰርሕ ከለኻ ዝኾነ ጉዳይ እኮ ሒዝካዮ ተመፂኻ ዳውን ገብሩ እንድዮም ኣይገብሩን እንድዮም ገለገለ ዝብል እውን ኣብ ውሽጢ ግምት ኣእቲኻ ኢኻ ሒዝካዮ ክትብገስ ዘለካ። ስለዚ ከምዚ ዘጋጥም ነገር እዩ፣ ኣይንፍርሓዮ እየ ክብል ዝደሊ ንመብዛሕትኡ ሰብ ማለት እዩ። ኣይንፍርሓዮ፣ ከምዚ ከጋጥመና ይኽእል እዩ፣ ሓድሽ ነገር ኣይኮነን። ክንናደደሉ ኣይግባእናን ሓወይ ናተይ፣ ምክንያቱ ትሰርሖ ዘለካ ብዕላማ እዩ። ስለዚ ክንከባበር ኣለና ብምባልካ ሰብ ክፀልኣካ ይኽእል እዩ፣ ብፍላይ ዝዓበደ ግዜ እንትበፅሕ እንተሎ ማለት እዩ። ከምኡ ኣጋጢሙና ይፈልጥ እዩ እኮ፣ ዝዓበደ ግዜ ዝበሃል እውን ኣጋጢሙና ይፈልጥ። ሓደ ድሽተጊነ ዝብል ታሪኩ ጋንጋሲ ዝበሃል ደራፊ ነይሩ፣ ኣብ ማእከል ኢትዮጵያ እንዳደረፈ እንዳሃለወ ኩሉ ሰብ በቲ ሽዑ ግዘ ማለት እዩ ኣንፃር ትግራዋይ ይዘምት ነይሩ። ንትግራይ ዶ ግዛዕ ዶ ጁንታ ዶ ግዛዕ ዝበሃል ቃላት እዮም ነይሮም በቲ ሽዑ እዋን። እዚ ደራፋይ እዚ ንበይኑ ጥራሕ ነውሪ እዩ እቲ ንገብሮ ዘለና፣ ከምዚ ክግበር የብሉን፣ ደቂ ሓደ ዓዲ ኮይንና፣ ስለዚ ሽማግለታት እዮም ክኸዱ ዘለዎም ካብ ወታደራት ንላዕሊ ብምባሉ ተጎንቢሕካ ይቅርታ ትሓተለካ ተባሂሉ ይቅርታ ዝሓተተሉ ግዜ ነይሩ ማለት እዩ። ሶ ሓደ ሓደ ግዜ ውሱናት ሰባት ጥራሕ ሓቂ ዝኾኑሉ፣ ንኣብነት ዲሞክራሲ ክሽውድና ከለዉ እንታይ ኢሎምና? ድምፂ ኣብዝሓ ይስዕር ኢሎምና። ግን ብዙሓት ኣይጋገዩን ማለት እዩ ትርጉሙ። ይዓብዱ እዮም። ብዙሕ ግዜ እኮ ብዙሓት ዓቢዶም ይፈልጡ እዮም። ሁኬርስ፣ ንኣብነት ብኖህ ግዜ እንድሕር ደኣ ወሲድኩም ኖህ ዝበሃል ሰብኣይ ጥራሕ እዩ እምበር ትኽክል ነይሩ። እቲ ዝተረፈ ሰብ ብምሉእ ዕቡድ እዩ ነይሩ፣ ዓቢዱ እዩ ነይሩ ማለት እዩ። ብሎጥ ግዜ እውን ከምኡ፣ ሎሚ እውን ከምኡ ሓለ ሓሊፉ ከጋጥም ይኽእል እዩ። ዝኾነ እዋን ኩሉ ሰብ ዓቢዱ ውሱናት ሰባት ጥራሕ ትኽክል ክኾኑሉ ዝኽእሉ ነጥብታት ክለዓል ይኽእል እዩ። ምስ ሓለፈ እዮም ዝዝከሩ እቶም ሰባት ንሳቶም፣ ብዙሕ ግን ኣገዳሲ ኮይኖም ኣይዝከሩን እኮ ደኣ። ኢሉ ነይሩ እኮ፣ ኢሉ ነይሩ፣ ኢሉ ነይሩ፣ ኢሉ ነይሩ ኢልካ ካብኡ እንታይ ዋጋ ኣለዎ እሞ ምስ ጠፋእኻ ማለት እዩ። ጽቡቕ ስራሕ እንድሰርሕ እኮ እዩ። ራእይዋ፣ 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 እዛ ኮመንት ራእዩለይ። እንታይ ይብል ኣሎ? ንስኹም ከ ትግራይ ትግራይ ምስ በልኩም እዩ መንእሰይ ርሒቑኩም እዩ ድብል ዘሎ። ሕጂ ብዙሓት ተቓለስቲ ደለይቲ ፍትሒ ድነበሩ ካብዛ ቃልሲ ንድሕሪት ድጎተቶም ሓደ ኣብዛ ናይ ኢትዮጵያን ናይ ኤርትራን ድነበረት ጉዳይ ናይ ኲናት ናይ ፌደራል ገለ ማለት እዩ። ኣብኣ እንድያ ንኹሉ ሰብ ገማሚዓቶ እምበር ብዙሕ ደላይ ፍትሒ እውን ነይሩ እንድዩ። ሕጂ ኣብዚኣ እስከ ኣነ ርእይቶ ክህብ ማለት እዩ ኣሕዋተይ። ብርግጽ ህዝብኻ እንዳተደብደበ፣ ህዝብኻ እንዳተጨፍጨፈ፣ መቸም ምስቲ ድጭፍጭፍ ኮንካ ህዝበይ ይጨፍጨፍ ኣይትብልን ኢኻ። ክልተ ነገር ግን ኣሎ። ሕጂ ስርዓት ህግደፍ ክእለይ ይደለዩ እቲ ደላይ ፍትሒ ክእለይ እንድሕር ኮይኑ ከዓ ግድን እዩ። በቃ ኣነ ዝደልዮ ሓቂ ዘረባ ብውሽጢ ሓይሊ ተሲኡ ንስርዓት ህግደፍ ደኣልዮ ጀነራላት ድዮም ዋላ ገለ ተሲኦም ክቕይርዎ እሞ ህዝቢ ኤርትራ ለውጢ ክረክብ የደሊ ብዘይ ደም ምፍሳስ ገለ ማለት እዩ ኣሕዋተይ። ግን እዚ ክኸውን ድሕር ዘይተኻኢሉ ኸ ከምዚ ናይ በዓል ሶርያ እንተኾነ ኸ እንታይ ደኣ እሞ ምርጫ የለን። ሕጂ እኮ ሶርያውያን እኮ ክልቲኦም ሶርያውያን እኮ እቲ ዲክታተር ዝነበረ ሶርያዊ እዩ። እዚ ስዒርዎ ዘሎ መሓመድ ከ ሶርያዊ እዩ። ተቃወምቲ ሶርያውያን እዮም፣ እቶም ደገፍቲ እውን ሶርያውያን እዮም። ግን መን እዩ ስዒሩ? ተቃወምቲ ማለት እዩ። ሓራይ ብዝኾነ ሓደ ሓደ ግዘ ፍልይ ዝበለ ምስትውዓል ጽቡቕ እዩ። ማለት ፍልይ ዝበለ ምስትውዓል ንምንታይ ይጠቅም እንድሕር ደኣ ኢልኩም ተጀሚልካ ካብ ምኻድ። ኣብ ጉዳይ ሶርያ ብዙሕ ወግዒ ተወጊዑ፣ መዓት እሱራት ዝበሃሉ ይወፁ ኣለዉ ተባሂሎም ርኢና፣ ካብ ጉድጓድ ገለገለ ማለት እዩ፣ ካብ ውሻጠታት ገለገሊኦም ናይ ስነ ኣእምሮ ሕሙማት ዳርጋ መሲሎም ገለ እዩ። ሕጂ እቲ ከይዲ ንኣብነት ኣነ እቲ ነገር እዚ ብዕምቆት እየ ተስዒበዮ ወይ ከዓ ተኸቲለዮ ቀንየ ኣሎ ከዓ ናይ ብዙሓት ሰባት ገለ እውን ቪድዮታት እንዳረኣኹ ማለት እዩ። ኢንተርቪው እውን ተገይሩ ነይሩ ኣብ ፎርብስ ዲ ዝበሃል ዘሎ፣ CNN እውን ብተመሳሳሊ ብዙሕ ነቲ ሕጂ ዘሎ መራሒ ቅድሚ ሕጂ ምስ ISIS ምስ ካልኦት እውን ኣልሸባብ ገለ ትጥርጠሩ ነይርኩም። ሶ ኣብዚ ሕጂ እዋን ንዓኻትኩም ከመይ ይቐይርኩም፣ ብኸመይ ምኽንያት ኢኹም ሓድሽ መንገዲ ሒዝኩም ተበጊስኩም ተባሂሎም፣ ንሕና ተበገስናሉ ሓድሽ ሓሳብ ሰብ ኮይኑ ዘይልወጥ የለን። ሶ ክንልወጥ ነይሩና፣ ኣተሓሳስባና ክቕየር ነይርዎ። ዛስዋይ ከዓ ተቐይርና። ዕድመ እኮ እንዳደፍአ ምስ ከደ ናብ ዒራቅ እውን ቅድሚ ሕጂ ተዋጊእና ንፈልጥ ኢና፣ ግን ኣረዳድኣና ቀይርና ዝብል ወግዒ ጀሚሩ ማለት እዩ። ሶ ኣነ መብዛሕትኡ ግዜ ሓደ ሓደ እዋን ሶርያውያን ርእየዮም እየ ማለት ኣብ ብዙሕ ቦታ ረኺበዮም ኣለኹ። ከይዶም ተሰዲዶም ኣይኮነን ዝበሃል፣ ብዙሕ ናብ ዓለም ዋላ ናብ ኣፍሪካ ዓድታት ብምሉእ ማለት እዩ ወፂኹም ሕጂ ኣብዚ ጎደናታት ተትኸዱ ብጣዕሚ ብዙሕ ሰብ ኢኹም ትረኽቡ ማለት እዩ። ስለዚ እቲ ሽግር ገጢምዎምስ ተበቲኖምስ ንሳቶም እውን ኣብ ዝኸድዎ ዓድታት ከይዶም ርሂፅና ክንበልዕ ሰሪሕና ክንበልዕ እምበር ካሊእ መፍትሒ የብሉን ኢሎም መፍትሒ ከናድዩ ከም ዝጀመሩ ፈሊጥና ኩላና ርኢና ኢና ማለት እዩ። እቲ ከይዲ ግን እቲ ሕጂ ዝግበር ዘሎ ናይ ብሓቂ ብልቢ ሶርያውያን እውን ዝካየድ ዘሎ ድዩ ወይስ ብካልኦት መንግስታት? ብካልኦት መንግስታት ከም ተሓገዙ ፍሉጥ እዩ ማለት ነቲ ከምዚ ዝገብሩ ጉዳያት ብካልኦት መንግስታት ግን ፕሮፓጋንዳታት ይበዝሑ እዮም። ሓደ ግዜ ነዚ ናይ ዒራቅ ድዩ ገለገለ ዝበሃል ዘሎ ዝኾነ መራሒ ብዙሕ ፕሮፓጋንዳታት ተሰሪሑሉ ነይሩ ማለት እዩ። ካብ መጀመርታ ሓሶት ዋላ እንዳሃለወ ዶኪመንተሪታት ዝመስሉ ገለገለ ብዙሓት እዮም እቶም ጉዳያት ማለት እዩ። ሶ እቲ ሽግር ርግዕ ኢልካ ምስትውዓል የድሊ እዩ፣ ተሃዲድ ኣየድልዮን እዩ። ንሕና ንኣብነት ከምቶም ሶርያውያን፣ ሶርያውያን ፅቡቅ ኣይኮነን ገጢምዎም። ሓደ ቆልዓ ብዝጀመሮ፣ ክልተ ቆልዑ ብዝጀመርዎ፣ ሓደ ቆልዓ ዶኪመንተሪ ሪኡ ወፂኡ ዝጀመሮ ታሪክ እዩ ነዚ ኩሉ ሰብ ኣጥፊእዎ ማለት እዩ። ኣቦኡ ዜና የርኢ ነይሩ። እቲ ቆልዓ ከዓ ዝረኣዮ ነገር ምስ መሓዝቱ ኮይኑ ብስፕረይ ገይሩ ኣብ ቤት ትምህርቲ ፅሒፉ ፖላዊስ ወሲዶም ኣሲሮሞ። ንዕኦም ከፍትሑ ሰላማዊ ሰልፊ እንዳጀመሩ ከይዶም ከምኡ እንዳበለ ዓዲ ተባሪዑ ናብዚ ኩለይ መከራ ኣትዩ። ስለዚ ከም ፅቡቅ ኤግዛምፕል ጥራሕ ጌርና ክንወስዶ የብልናን፣ ከም ከቢድ ኤግዛምፕላት እውን እዩ ዝዓነናሉ ይኣኽለና እዩ። ሶ ምጥንቃቕ ብጣዕሚ ወሳኒ ነገር እዩ ማለት እዩ። ምስትውዓል ብፍላይ ነቶም ነገራት ይመስሉ ሓቂ ክኾኑ ኩሎም ተስፋ ንገብር ማለት እዩ። ናብ ረሃዋ ክመፀሎም ግን who is behind ገለ ዝብል ከዓ ከይተደረበሽካ ማለት እዩ ኣፀኒዕካ ምሕላፍ እዩ ዝሓሸ። ነስተውዕሎ እዩ። እሺ፣ እዚኦም ክልቲኦም ማለት እዩ ዛንታቶም ክልተ ይዕሩኽ ንሓርነቶም ብዕድመ ዝነኣሱ ዝተጋደሉ ኣብ መትከሎም ፀንዑ ሶርያውያን ብሂወት ተመሊሶም እዩ። ናብ ስደት ክወፁ እንተለዉ እዮም ቀደም ኣብ መኪና ኮይኖም ክልቲኦም ሓደ ዘረባ ተዛሪቦም ነይሮም ማለት እዩ። ኣቦይን ኣደይን መፂና ነቲ ህዝብና ነፃ ክነውፅኦ ኢና ቃል ብተግባር እንድዩ። ግን ሓደ ኣደንጊፅኒ፣ ገዝኡ ምስ ከደ ገዝኡ ዓንዩ ፀኒሕዎ ከሲረ እየ እንዳበለ ይበኪ ነይሩ። ድሕሪ 12 ዓመት ገዝኡ ተመሊሱ ግን ዝኾነ ሰብ ኣይፀንሖን። ግን ብሂወት ኣለዉ። ክንምለስ ኢና ንዓድና ክነውፅኣ ኢና ነፃ እንዳበሉ ህፃውንቲ ቆልዑ ኮይኖም እዮም ከይዶም። ድሕሪ ገለመለን ዓመታት እዮም መፂኦም ማለት እዩ። ዘሕዝን ታሪክ እዩ። እዚኦም እዮም ሓደ ቆልዓ እዚ ቆልዑ ኮይኖም እዮም እዚኦም ክወፁ ከለዉ እዩ እዚ ታሪክ እዚ ኣጋጢምዎም ማለት እዩ። ከምዚ ኢሎም እዮም ወፂኦም ነይሮም። ካብ ቤት ማእሰርቲ ሶርያ ዝወፁ ጉዳት እዮም እዚኦም እቶም ንሪኦም ዘለና ዝበሃሉ ዘለዉ። ርእይዎም ጉድ እዩ፣ ጉድ እዩ። ኣነ ሰብ ኮይኑ ናይ ብሓቂ ክሳብ ክንድዚ ብሂወት ኣሕዋቱ ጨኪኑ ተኣሲሮም ክትርእይዎም እንከለኹም ሰብ ኮይኑ ሰብ ከምኡ ዝተፈጠሩ ሰባት ዓይን ካብ ቆርበቶም ቆርበት ካብ ዓይኖም ዓይኒ መከራ በሪዖም ኣብ ትሕቲ መሬት ተፈጢሮም ኣብዚ መሬት እንተብቅዑ እንተሎ ከምዘይተፈጠሩ ኮይኖም ንክሓልፉ ዝገበረ ነዚ ሕጅስ ደጋፊ ኣለዎ ነቲ ከምዚ ዝገብር። ንሕና እኮ ንብል ዘለና ካብ ዝገርመኩም ማለት እዩ፣ ኧረ ጉዳይ ትግራይካ ግበር ገለ ትብሉ ኤርትራውያን ኣለኹም። ሕጂ ናብዚኦም ክትመፁ ዘለኩም ከምዚ 20 ገለ መለን ዓመታት ኣንደርግራውንድ ገለ ኣሳሲሩ እንድሕር ንኣብነት ቆርበትካ ሕብሪ ቆርበትካ ክሳብ ዝቕይር ተገይሩ ኣብ ዓድና እኮ ንሕና ንዛረብ ዘለና ዓምና ይስማዕ። ስምዑ ስምዑ ኤርትራውያን፣ ሲሪየስሊ ዝዛረቦ ዘለኹ ስምዑ። ኣነ እኮ ዝዛረብ ዘለኹ ምርጫ ኣይተኻየደን። ንሕና ንዛረበሉ ዘለና ግዜያዊ ምምሕዳር ተፈናቐልቲ ኣይመለሰን፣ ናብ ኩናት ሒዙና ዝኣተወ መንግስቲ ንባዕሉ ኣይፀረየን፣ ሓፂናት ይስረቕ ኣሎ ኣብ ዝብሉ ዋላ ኢቭን እቲ ድሕሪ ኩናት ኮይና ከምኡ ነውግዕ ዘለና ካብ ዝገርመኩም ማለት እዩ። ግን ካሊእ ዓለም ኣብ ካሊእ ከም ዘላ ዘርእን ዝሕብርን ነገር ግን ንሰምዕን ንርእን ኣለና ማለት እዩ። ብጣዕሚ ዘደንፁን ዘደንግፅን ጉዳይ እዩ እዚ ጉዳይ እዚ ማለት እዩ። ሶ ብጣዕሚ ኣነ ሓዚነ ዘለኹ በቲ ጉዳይ እዚ። ብጣዕሚ ከብድኻ ዝበልዕ ሰብ ኮይኑ ኣብ ወገን ኤርትራ ከምዚ ናይ ምርካብ ተኽእሎታት ኣሎ ዶ? መሊኡ። ኣነ ርግፀኛ እየ። ምክንያቱ ከምቲ ዝበሃል ዘሎ ገለ መለ ዓመታት ዝተኣሰሩ ሰባት ነዊሕ ዓመታት ዝተኣሰሩ ኣለዉ። ምናልባት ፈጣሪ ይምሓሮም ኣብ ዝኾነ ዕፁው ገዛ ወይ ማለት ኣየር ኣብ ዝኣተወ ይግበረሎም እምበር ከምዚ ተኮይኑ ርእሲ ኢልካ ርእሲ ኢልካ ብጣዕሚ እዩ ዝሕዝን። ኦ ማይ ጋድ፣ ከቢድ እዩ። ንሓራስ ምሕረት ዘይገብሩ እዮም። እዚ ቆልዓ እዚ ተወሊዱ ካብ ቤት ማእሰርቲ ሶርያ ዝወፁ ጉዳት ኣብ ቤት ማእሰርቲ ሶርያ ተወሊዱ ቆልዓ ዳሕራይ ከዓ ክቕተል እኮ እዩ። ኣብኡ እዩ ተወሊዱ እዚ። እቲ ገመዳት እዚ ረእይዎ። اخوي، كيف تنام هون والباب مسكر من برا؟ ብሓፃዊን እዮም ቆሊፎም። ብሓፃዊን እዮም ቆሊፎሞም ረእይዎም። ኣታ እንታይ መዓቱ? እንታይ እዩ እቲ ጉድ? እግዚኦ፣ እግዚኦ፣ እግዚኦ። መሓረና ክርስቶስ። በስመ ኣብ፣ ከቢድ እዩ ብጣዕሚ፣ ብጣዕሚ። ተሜ ጸይቂ ግደፍ እንዶ እሺ እስኪ። ብሰንኪ ናይ ሶርያ መራሒ ምህዳሙ ብርክት ዝበሉ ደገፍቲ ህግደፍ ኣብ ሓደ ለይቲ ተቃወምቲ ከም ዝኾኑ ተገሊጹ። ሓሙሽተ ካብኦም ሕልፍ ዝበሉ ድማ ድሮ ተጋሩ ኮይኖም ከም ዝሓደሩ እውን ተፈሊጡ። ሓደ ዓቢ ሰብኣይ ካብኦም ምስ ብርጌድ ንሓመዱ ኣብ ዝገበሮ ቃለ መሕተት፣ ኣነ ትግራዋይ ምዃነይ እፈልጥ ነይረ እየ። እንተኾነ ግን ኣብ ኤርትራ ጀመርኳ ገዛ ነይራ ክትውዳእ እጽበ ነይረ። ሕጂ ግን እታ ገዛ ከይተወደአት ኣነ ካብዛ ዓለም ክውዳእ ቀሪበ ብምባል ኣቤ ሃብተ ወዲ 68 ዓመት ንብርጌድ ንሓመዱ ሓቢሮም። የቐንየልና። What is this? ከመይ ዝገበረታ? ናይ ቀሊል እዩ፣ ቀሊል፣ ቀሊል እዩ። ኦኬ፣ እስኪ እታ ቀልዲ ተመቻትኒ እያ። ንሪኦ ዘለና ናይ ሶርያ እስር ቤት ምስ ናይ ኤርትራ እንታይ ዘፍሊ ኣለዎ? እስር ቤት ተኣሲሩ ዝነበረ እዩ ክዘንትዎ ዝኽእል። ኣፈወርቂ ግርማይ ዝረኣኽዎን እስር ቤት ናይ ዕዳጋ ናይ ፖሊስ ገዲፍካ ማለት እዩ። እቲ እስር ቤት ናይ ወታደራዊ ኩሉ ብሉ ማይ ዕዳጋ ተኣሲረ ነይረ። እሺ። ዓዳቤቶ ተኣሲረ ነይረ። ትራክቢ ተኣሲረ ነይረ። ኣብ ትራክቢ ካልኣይ ተኣሲረ ነይረ። ኣብ ዓሻ ጎልጎል ተኣሲረ ነይረ። ኣብ ዓላ ተኣሲረ ነይረ። እዘን እስር ቤታት እዚኣተን ብምልአን ይፈልጠን። ኣብ ትራክቢ ኣነ እኮ ሾፒንግ ሞል ዝፅውዕ ዘለኹ መሲሉ ነይሩ ክቡር መራሒና። እሺ ድሓን፣ ኣብዚኦም ኩሎም ተኣሲርካ እንታይ ዑደት ዲኻ ተካይድ ነይርካ ንቐደም? ደስ ሓደ ሓደ ለይቲ ንፈተነ ተባሂሉ እዩ። ንፈተነ ኢኻ ትኣቱ ትወፅእ ነይርካ ይመስለኒ። ኣነማ ትርእየካ ተለኹ ከምኡ ኢኻ ትመስል። ኣታ ክረ ዝበለ ከሉ እዩ። እንተተፈሪድካ ከኣመይ ቁሩብተይ እቶም ፍሩዳት ፍልይ ዝበለ ቦታ ኣለዎም። ብረት ዝሸጡ ሪኤ ነይረ፣ በዓል ኣውስትራልያ ዝበሃሉ። ሕጂ ናይ ነዊሕ እስር ኣነ 8 ወርሒ እየ ተኣሲረ። ፍልይ ዝበሉ ንሳቶም ነይርዎም። እንታይ እዩ፣ ጭንቀት ነይርዎም። ቁሩብተይ በቲ ጭንቀት ኣእምሮኦም ቁሩብ ዝሰሓቱ ነይሮም ክብል ይኽእል እየ። ግን ከምዚ ናይ ሰሪያስ ኣይረኣኹን። ኣነ እስር ቤት ከምዚ ናይ ሰሪያ ኣይረኣኹን። ሓቂ ዘረባ ማለት እዩ። ኣይኣተኻን ማለት እዩ፣ ኣይኣተኻን። እሺ፣ ንኦሮሞ ሃጫሉ ዝወሓጠት ኣዲስ ኣበባ እንዳተቐመጠ ድዩሞ ኢትዮጵያ ብዘይ ትግራይ ዜሮ እያ ክብል ተጸቢኹም ነይርኩም ደኣ ኢሎም እዮም ተዛሪቦሞ ዘለዉ እቲ ጉዳይ ማለት እዩ። ሶ ፈሪሑ እዩ ተዛሪብዎ ዝብሉ ነገራት ድዮም? ኣነ ግን ኣብዚ ጉዳይ እዚ ኣቕልል ኣቢለ ብዝረኣኽዎ ማሉዳ እውን ብዝሃቦ መግለፂ ማለት እዩ። እቲ ዘረባ እቲ ደርፊ ትርጉም እንድሕር ደኣ ኣይኮነን ትብል ኮይንካ ኩላህና ንስማማዕ ኢና ምሽ ከም ዘይኮነ እቲ ትርጉም ናይቲ ንሱ ዝተርጎሞ። ሶ ትብልዎም እንታይ ድዮም ዝገብሩ ኣለዉ? ምስቲ ህፃን ቆልዓ ፀገም ክፈትሑስ ምስቲ ዋና በዓል ፀገም ምሽ ይደራደሩ እንታይ ይሰዓዓሙ ደለዉ እዩ። ሰላም ሰላም ኣብ መላእ ዓለም ትርከቡ ደቂ ዓደይ ተጋሩ ኣሕዋተይ፣ ብዛዕባ እቲ ኣብ ሰይፉ ዝቐረበ ቃለ መሕትት ነቐፌታታት ሓደ ሓደ ብስልኪ ይኹን ብሜሴጅ ይኹን መልሲ ክትህብ ኣለካ ኢልኩም ስለ ዝሓተትኩምኒ መልሲ ክህብ እየ መፅየ ዘለኹ። ኣቤት ድምፂ ክረጉድ። ዜሮ ዜሮ ንሰርሖ ተለና እቲ ዜማ ትደርሶ ተለኹ ማሉ ግጥሚ ትገጥሞ ተሎ ብዛዕባ ፍቕሪ ዓድና ዝገልፅ፣ ፍቕሪ ተጋሩ ዝገልፅ፣ ባህሊ ዓደይ ዝገልፅ፣ ብዘይ ተጋሩ ብለይ ህዝበይ ዜሮ ዜሮ ዝብል ሓሳብ ኢና ሓሲብና ሰሪሕናዮ። ኣብቲ ሰይፉ ዝተናገርክዎ ከዓ ኣብቲ ግጥሚ ዘሎ እሱ ልዒለ እየ ተናጊረ። ካብኡ ብላዕሊ ክግለፅ ነይርዎ ዶ? እወ ክግለፅ ይግባእ። ግን ምስቲ ዘሎ ናይ ሰላም ሃዋህው ተመዛባሊ ህዝቢ ኣለና፣ ናብ መረበት ዘይተመለሰ ህዝቢ ኣለና። ካብኡ ከዓ ተኻሳሒ ነገር ምንጋር ኣይግባእ ኢለ ስለ ዝሓሰብኩ እዩ። እዚ ቅር ሰሚኩም ወይ ቅር በለኩም ተልዩ ብጣዕሚ ካብ ልበይ ይቅርታ ይሓትት። ኣነ ሳላኹም እየ ኣብዚ ደረጃ እዚ ዘለኹ። ካብዚ ብላዕሊ ገና ክሰርሕ እየ። ብጣዕሚ እየ ለኽብረኩም ህዝበይ፣ ብጣዕሚ እየ ዝፈትየካ ህዝበይ። ካብዚ ብላዕሊ ገና ክንሰርሕ ኢና። ቅር ዝበለኩም ተልዩ ሕዚ እውን ብድጋሚ ብጣዕሚ ይቅርታ ይሓትት። ወደይ ትኽክል ኢኻ። ንስኻ ብስሩ ዋላ ሓንቲ ጸገም የብልካን። ኣነ ከምቲ ትብሎ ዘለኻ ተረዲእካ እኮ እየ። ክትግደሰሉ ይግበእካ እዩ። ኦፍ ኮርስ ንዝኾነ ዘረባ እንተተዛሪብካ ግን ኣመና ክኸውን የብሉን። ንዓኻ ሕልናኻ ሸጥካ ዝኾነ ነገር ተዛረብ ወይ ከዓ እንተይሓሰብካ ተዛረብ ኢሎም ንዛረቡኻ ሰባት ሸለል በሎም ኢኻ ሓደ ሓደ ግዜ እየ ዝብለካ ኣነ ብወገነይ። ኣማራጺ ደያ ሰማይ ኣበይ ይርከብ ኮይናትኒ ሰማይ፣ ሰማይ ኮኸብ ሰማይ ኮይናትኒ። ክመጻኪ ዶ ከም ዑፈይ በሪረ፣ ክመጻኪ ዶ ተከዘ ሰጊረ፣ ክመጻኪ ዶ ሕሞራ ዓደይ ኢለ፣ ኣነስ ኣይከኣልኩን ምሒር ተሻቒለ። ለለይ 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 ለለይ። ብጣዕሚ ዝሕዝንዎ ከብድኻ ይበልዕ ማለት እዩ። እቲ ዛንታ ንባዕሉ ከምዚ ኢና ዘለና ንሕና። ናትና እውን ቀሊል ዝበሃል መከራ ኣይኮነን ዘለና። ስኢልና ደኣ ናይ ዓለም ናይ ካልኦት ተዛረቡ ኢልና ንዛረብ ኣለና፣ ንሓውሰሉ ኣለና እምበር ንቡር ስለ ዝኾነ ማለት እዩ። ኣብ ዓድና መዓት ሽግርን መከራን እዩ ዘሎ። ሶ ነዚ ሓዊ ምእጓድ ተወሳኺ መፍትሒ ክኸውን ኣይክእልን። እቲ መፍትሒ ክኸውን ዝኽእል እንታይ እዩ? መተዓረቕቲ ሓሳባት ምምፃእ እዩ። ብወገን ኤርትራ፣ ብወገን ኢትዮጵያ ዘለዉ ኩሎም ንረኽቦም ሰባት ብምልኦም ማለት እዩ። ንሰላም ንኽንዝምር ምዃንና፣ ንዝምር ሰባት ምዃንና እውን እንዳነገርና ክንከይድ ዘለና እምበር፣ ከምዚ ኢልካ ዘይነሃርካ፣ ከምዚ ኢልካ ዘይተበልካ ዝበሃል ነገር ኣሎ ማለት እዩ። ናይ ሎማዓንቲ ቪድዮ ባይ ዘ ወይ ማለት እዩ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ደስ እንድሕር ዳ ኢልኩም ኮይኑ ሳብስክራይብ ግበሩ ኢኹም፣ ርእይቶኹም ሃቡ። ይቐንየልና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።